نايسب تصقى خي معبل كازوغونا ناي لمعات مدب تكبر على يلكان الجهرة زربا أي وسط عناني سرقياتنا حالات قباطهم عقبهم كلهم مسمابهم تفلا لي أولوتاوي بونتاتهم أبقمتاتها نتي نقول طبعا أبيت ناي مهرتنا مبركات أي بركتني ذلوا سلازي تحت غرسي سجر ذي يقولوا سلادو خلنا ناي تحت غرسي قداي كم عابر استدى كله كم قدام الناس لوزو حالي مدبات كتصرف لنا منتي ناي سرقياتنا قداي كم إيرترا نعلم كتنقر ويون نتيجة كازولو نخجلت مسألة رأي يكونس قديت اللوا وهنياتو أبزنز حلفة عمتات بفلا أبزنز حلفة نايمودة تأسران شدشان عمتات كاب ويون كباب 3 عمتات ممكن بلا نخلينا كاب 9 شوات جمير كخصا بيجي إيرترا حدا نقر تماهيران دي حرقينا بس قبرو تاي كونت نابس أقبتات بتي أب كبابيات زفت أم نقرات جن كم تزدل لنا علم كتفلت بزي مسعره አሁን አስመራና ከረን የሚባሉ ከተሞች ላይ መብራት ገባ ተብሎ እኮ የኤርትራ ብሔራዊ ቴሌቪዥን ጣቢያ የሚዘግብለት እኮ ሕጂ እቲ እንታይ እዮም ዝብሉ ዘለዉ ኤርትራ እንታይ ፀገም ኣጋጢሞዋ ዝግድሶም ኣይኮን ሻዕብያ እንታይ መደብናቱ እንታይ ገብረኒ ዘሊ ዝብል ንጹር ኣይኮን እንታይ ዓቕሚ ኣለዎም እውን ብዙሕ ግዜ ኣብቲ ኣኼባታት ናቱ ካብ ዝበሃል እዩ ኤግዛክትሊ ሻዕብያ እንታይ ዓቕሚ ኣለዎ ቴክኖሎጂ ናቱ እንታይ ይመስል ወታደራዊ ድልውነት ናቱ እንታይ ይመስል ኣብዘን ዝሓለፈ ዓመታት እንታይ ዓይነት ኣፅዋር ክሽምት ክኢሉ እንታይ ዓይነት ምድላዋት ኣሎ ምስ ግብፂ እንታይ ይረክብ ኣሎ ካብ ስዑድያ እንታይ ይረክብ ኣሎ ብካልእ መንገዲ ባዕሉ ዝገዝኡ ዘሎ እንታይ ኣለዉ ስለዚ ብልፅግና ንባዕሉ ብዙሕ ዘይተመለሰሉ ሕቶታት ኣሎ ሻዕብያ ዝኾነ ነገር መደባቱ ስለዘይ ገለጸሉ ቅጥረኛ ባለፈው ፕሬዝዳንት ኢሳያስ ወደ ግብጽ በሄዱ ጊዜ እንደዚሁ እርዳታ ፍለጋ እንደውም የአንድ ብልጽግና ሚዲያ አድኑኝ አትርፉኝ ብለው ፕሬዝዳንት ኢሳያስ ወደ ካይሮ እንዳመሩ አድርጎ ዜና የሰራበትንም ተመልክተናልና የኤርትራ መንግስትስ ቢሆን ፕሬዝዳንቱ በግብጽና በሳውዲ አረቢያ ተጽዕኖ ስር አልወደቁም ማለት ይቻላል የሚል ጥያቄ ይነሳል። ሃገርካ ክወርር ከም ዝደሊ ናጽነትካ ክወርር ከም ዝደሊ ብኩሉ ብጀነራላቱ ብሚኒስተራቱ ብፕራይም ሚኒስተሩ ብኩሉ መንገዲ ተነጊርካ እንታይ ከም ዝደሊ ጸላይካ እንተፈሊጥካ እንታይ ክትገብር ኣለካ ፕሪኤምፕቲቭ ዲሲዥን ክትወስድ ኣለካ ንስኻ ኣቐዲምካ ዓቕሚ እንተለካ ኮይኑ ካልእ ነገር ክትገብር ኣለካ ስለዚ ናቶም ኢንቴንሽንስ ናቶም ድሌታት ንሪኦ ኣለና The response to perceived threats from Addis Ababa. Ethiopian officials publicly maintain that the government does not seek conflict with Eritrea, asserting that national dialogue and diplomacy remain preferred avenues for addressing outstanding disputes, particularly Ethiopia's long-standing desire for ሕጂ ከም ንሪኦ ዘለና እንታይ እዮም ዝብሉ ኤርትራ ንኢትዮጵያ ኢትዮጵያ ኩናት ትውጀላ ኣላ ወይ እውን ኢትዮጵያ ንኩናት ንምጅማር ምክንያት ትደልክ ከም ዘላ ኤርትራ ብመንገዲ ሚኒስትር ሓበሬታ ናታ ኣቶ የማነ ገብረ መስቀል ንነዊሕ እዋን ክትሕብር ፀኒሓ እያ ሓቂ እዩ እዚ ኢትዮጵያ ኤርትራ ንዓለም ክትነግር ወይ እውን ነቲ ዝካየድ ዘሎ ንክትገልፅ መሰላ ጥራይ ዘይኮነስ ግዴታ ኣለዋ ምክንያቱ ኣብዘን ዝሓለፈ ዓመታት ብፍላይ ኣብዘን ዝሓለፈ ናይ መወዳእታ 26 ዓመታት ወይ እውን ከባቢ 30 ዓመታት እውን ክንብሎ ንኽእልና ካብ 97 ጀሚርካ ክሳብ ሕጂ ኤርትራ ሓደ ነገር ተማሂራ እንድሕሪ ኮይና ብዝገበረቶ ኣይኮነትን ኣብ ፀገም ተኣቱ በቲ ኣብ ከባቢያ ዝፍፀም ነገራት ግን ከምቲ ዝደለና ዓለም ከተፍልጥ ብዘይ ምፅዓራ ምናልባት ሓንቲ ካብቲ ዝሓለፈ 30 ዓመታት ናትና ዘጋጠመና ተመክሮ ኤርትራውያን ብብዝሒ ክንወዛ ዘለና ዝገበርናዮ ፀገም ኣይኮነን ዝኩሉ ሽግር ዝፈጥረና ዘሎ ዘይገበርናዮ ግን ከምቲ ዝድለ ድማ ከምቲ ዝድለ ዲፕሎማስያዊ ከምኡ ድማ ፖለቲካውን ናይ ሚድያ ፃዕርን ክንገብር ዘይምኽኣልና እጅ ገለገለ ሰብ ኣሎ ኤርትራ ኩሉ ትክክል እኳ እያ ትኸይድ ነይራ ዝብል ሰብ ኣሎ ትክክል ነይርና ይበሃልን እዩ ዝገበርናዮ ምርጫታት እታ ኤርትራ ሎሚ ዘላ የምፂኢልና ከቢድ ዋጋ ከፊላ ኤርትራ ኣብ መኸተ ጠጠው ኢላ 30 ዓመት ናይ ምዕባለ ጉዕዞ ከሲራ ካብ 97 ንድሓር ኤርትራ ይማዕበለት እንዳርጋ ክትብል ትኽእል ኢኻ እቲ ቀደም ናይ ጂዲፒ ግሮስ ትገብሮ ዝነበረት ዓንቂፋ 30 ዓመት ከም ንኸስር ገይሮምና ኣሎ ኣቃሊልና ክንሪኦ የብልና ስለዚ ከምዚ ዓይነት ፀላኢ እንድሕር ኣለካ ኮይኑ ማንም ናቱ ምንቅስቃሳት 10 ዕፅፊ ቅድሚት ከይድ ኣለካ ንኣብነት እዚ ኣቐዲሙ ብልፅግና ቀዲሞም ዝገበርዎ ዲፕሎማሲ ንኣቢ ኩናት ክገብርና ደለይ ኣፍ ደገ ዝበሃል ከልዮሞ ዘሎ ኩናት ገይሩ ኣብ ልዕሊ ኤርትራ ዕንወት ክፈጥር ወይ ገለ ኣጀንዳታት ክፈጥር እሞ ምስ ኤርትራ ይዋጋእ ስለ ዘሎ ቶም ፋኖ ድዮም ገለ ካልኦት ኣብ ውሽጢ ዘለዉ ክርስዑሉ ይዘሊ ዘሎ ስለዚ መህደሚ ናይ ፀገሙ ክገብረና ስለ ዝደሊ ዘሎ ኤርትራ ድማ ፅምዶ ድያ ገለ ኢላ ብኩሉ ነቲ ዝሓስቦ ነገራት ሙሉ ኣሽላተላ ሕጂ ምክንያት ብዘይብሉ ብሽጣራ ናይ ዕውራት ገይሩ ኩናት ከውጅ ዝፍትን ዘሎ ኣድየን ኦፍ ደይ እዚኦም ሰባት እዚኣቶም ኤፍሪ ደይ ከስማዓኩም ያነ ኣፀቢቑ ሰብ ክመንዎም ክኽእል ኣሎ እቲ ፖለቲካዊ ኢሊት ናይ 4 ኪሎ ሚድያ እቲ ኢሊት ናቱ ዝዛረቦ ብዛዕባና
ክሳብ ንበንወና ክፅልኦ ኣለና ምክንያቱ I think ገለ ክፋል ሕብረተሰብና ሲ ፍቅርና ኢትዮጵያ ኣለዎ ንኢትዮጵያ ምፍቃር ወይ እውን ጎረባብትካ ምፍቃር ነውሪ ይብሉ ግን እቶም ንስኻ መሳይ ክሰርሑ እዮም ትብሎም ዘለኻ እንታይ ይሓስቡልካ ብዛዕባኻ ክትፈልጥ ክትክእል ኣለካ ተርዲኻኒ ብዛዕባኻ ዝሓስቡ ብዙሕ ግዜ ክርዳእካ ኣለዎ ሻዕቢያ ምቀኞች ናቸው ሁለቱ ወደብ ይዘው ሁለቱን ወደብ ሳይጠቀሙበት ሁለቱን ወደብ ብቻ አይደለም አስመራና ከረን እኮ መብራት የማታ የምሽት መብራት እኔ ድሮ ማቀው ወልዲያ ያያለን እስከ ምሽቱ 4 ሰዓት ድረስ የውጭ አምፖል ይበራልን ነበር እና ያ እንደ ትልቅ የምስራቹ ነው በወያኔ ጊዜ እንደ ትልቅ ነገር ይነገር ነበር አሁን አስመራና ከረን የሚባሉ ከተሞች ላይ መብራት ገባ ተብሎ እኮ የኤርትራ ብሔራዊ ቴሌቪዥን ጣቢያ የሚዘግብለት እኮ ሕጂ እቲ እንታይ እዮም ዝብሉ ዘለው ኤርትራ እንታይ ፀገም አጋጢሞዋ ዝግድሶም አይኮን ማለት ፀገምና ክፈልጡልና እንደልዮም ኢና ኤርትራ ስለምታይ ከም ዝሕጂ ዘላቶ ኩነታት ኣብ ዓለምካ ከም ኤርትራ ኮይንካ ክስማዓካ ከሎ እዚኣቶም ክላገጹልካ ወይ ክወራ ዘይልካ ከለው and I really want እቲ ካብኣቶም ዝመፀና ምንን ንመበል ወይ እውን ቃንዛ ክኾንና ዘይኮነሲ ኤነርጃይዝ ክገብረና ኣሎ እቲ ሓደ ግዜ ኩሉ ግዜ ኣነ ከምየ ዝብል ኣብዚ ፀላኢኻ ክንዕቃካ ከሎ ተስፋ ክትቆርፅ ኣይኮነን ዘለካ እንታይ ዳ ውሽጣዊ ንሕናትካ ክበራበር ክኽእል ኣሎ ሶ ሃገርና ንሕና ኣለና ኣላ እዚ ሳቶም ዝብልዎ ዘሎ ኪኑ ዝኸደ ምዕባለ ክንፈጥር ንኽእል ኢና ማለት ራይት ናው ነዚያ ቪድዮ ክገብሮ ከሎ ብዛዕባ ኤርትራ ካብ ዝዛረብ 400 ህዝቢ ኢትዮጵያ ልቺ የብሉ ወላ ማይ የብሉ he knows that ምናልባት ሩሱ ሰራሕተ ኮይኑ ክንደ 10 ህዝቢ ኤርትራ ዝኸውን እዚ ዝምክሓሉ ዘሎ ልቺ ደገሎ ደይሉ ዝወራ ዘይሉ ዘሎ ዝመፅ ህዝቢ ኢትዮጵያ የብሉ ብሕጂ 20 ዓመት እውን ክበፅሖ ይኮን ስለዚ ምዝሕር ሰብ ኮይኑ ሓደ ኤርትራዊ ኣብ ከረን ዘሎ ዲያብ ናቕፋ ዘሎ ልቺ የብሉን ወይ ፀገም ናይ ኤሌክትሪክ ኣሎ how is that your problem ንስኻ ኣብ ዓድኻ ከማኻ ዘይጋታት ዝኾኑ ልቺ ዘይብለን ከተማታት የብልካን ማለት ድዩ ህዝብኻ ፀገማት የብሉ ማለት ድዩ ናቶም ፀገም እንታይ ገብርዮም ዘዲሶም ኣብ ውሕዳት ከተማታት ምናልባት ህዝቢ ኤርትራ 3 ሚልዮን ወይ 5 ሚልዮን እንተኮይኑ 5 ሚልዮን ኢትዮጵያውያን ፅቡቅ እንተለው እቶም ካልኦት ሚልዮናት ህዝቢ ኢትዮጵያ ኣይግድሶምን ይሶም እሲት ማይንድሰት ናይ ኢሊት ናይ ኢትዮጵያ ማይንድሰት ናቶም ህዝቦም ኩሉ ማዕረ ይርይዎን እዮም ጠቕላላ ዝተረስዐ ከም እንስሳ ዝነብር ህዝቢ ከም ዘለዎም ኣይግድሶምን ንሕና ግን እቲ መንግስቲ ብዓቕሙ ነቲ ገጠራት ዘለውን ትምህርቲ ዕድላት ሕክምናታት ክፈጥር ይድፍትን ዘሎ እምበር ከምዛ ናትኩም ምግባር እኮ ቀላል እያ ነይራ ያሬት ከዓ ንእሽተይ ክፋል ከማ ገይሩ ምክንያቱ ሓደ ግዜ መዋረዘይ ክንከውን እውን ኣይግባአን ባህላ እየ ሕጂ ሓንቲ ነገር ከርእየኩም ደልየ ኣለኹ ናይ ዚኣቶም ፕሮፓጋንዳ ብግምጣሉ ኢና ነንብቦ there is this story that is developing ቀፃሊ ንሪዮን ንሰምዖን ዘለና ኣብዚ እዋን እዚ ሓንቲ እዚኣ ብፍላይ ምስ ግብፂ ትተኣሳሰር ኤርትራዊ ኣኽሊሉ ዝገበራ ምስ ናይ እዚያ እስከስምዕዋ በዛው መጠን እነሱም የኤርትራን መንግስት የሳውዲ አረቢያ ቅጥረኛ የግብጽ ቅጥረኛ ባለፈው ፕሬዝዳንት ኢሳያስ ወደ ግብጽ በሄዱ ጊዜ እንደዚሁ እርዳታ ፍለጋ እንደውም የአንድ ብልጽግና ሚዲያ አድኑኝ አትርፉኝ ብለው ፕሬዝዳንት ኢሳያስ ወደ ካይሮ እንዳመሩ አድርጎ ዜና የሰራበትንም ተመልክተናልና የኤርትራ መንግስትስ ቢሆን ፕሬዝዳንቱ በግብጽና በሳውዲ አረቢያ ተጽዕኖ ስር አልወደቁም ማለት ይቻላል የሚል ጥያቄ ይነሳል። ምን ምላሽ አለ? ያ እኔ ደስ የሚለኝ ነገር አለ መሳይ የኤርትራ መንግስት በግብጽም በሳዑዲ አረብ መንግስታት ተጽዕኖ ስር ገብቶ እናድርግ የሚል መንፈስ ቢፈጥርና ቢኖረው እዛ አካባቢ በተለይ ደግሞ ኢትዮጵያ ውስጥ በጣም ብዙ ነገር ሊደረግ እንደሚችል በጣም እርግጠኛ ነኝ። በተለይ በዚህ ሰዓትና ባለፉት 4 5 6 ታመልስና ኣኽሊሉ ናይ ብሓቂ ፅብቕቲ እያ እንታይ ኢሉ ዝሓቶ ዳርጋ መዓልታዊ ናይ ብልፅግና ሚድያታትን ካድረታትን ዝብልዎ ዘረባ እዩ ኤርትራ መራሕና ኤርትራ ናይ ብውፅ ምስ ከደ አብይ አሕመድ ዓሰብ ክወስደ ኢሉ ስለዝተበገሰ ይሃድም እዩ ዘሎ ይሃዲሙ በጃኻ ግብፂ ኣትሕነኒ ብምባል ናብ ግብፂ ክፅጋዕ ተረኣዩ ክብሉ ተሰሚዖም ናይቲ ስቴት ሚድያ ናይቲ ሃገር ሚድያ እውን ካብኡ ቀፂሎም ንስዑድያ ምስ ከደ ከምኡ ካብ ኢትዮጵያ ፈሪሁ ርዒዱ ናብ ስዑድያ ዝኸይድ ዘሎ ሽዑ ሓግዙ ንርጡ ንክብል ይኸይድ ይብሉ እዚ ሕጂ እንታይ ይብሎ ኣለስ መልሲ እስከ ከምቲ ንሶም ዝብልዎ ከምቲ ንሶም ዝሓስብዎ ነይሩ እንተዝኸውን መንግስቲ ኤርትራ ምስ ግብፂ ድዩ ምስ ስዑድያ ድዩ ብፍላይ ምስ ግብፂ ክንምንታይ ዳመጅ ምፈጠረልኩም ኣብዛ ሃገርኩም ኣብዛ ኢትዮጵያ ትበሃል በዓልኩም ክትርድዎ ትኽእሉ ኢኹም እንታይ እሞ ሓደ ግዜ እኮ ኤርትራውያን ሕጉሳት እኮ ኣይኮናን ገለ ኤርትራውያን ሕጉሳት ኣይኮናን ፀላኢና ብኩሉ ዓቕሙ ምስ እስራኤል ድ ምስ ሸይጣን ዓጢቑ ከጥፍኣና እዩ ዝደሊ ኩሉ ግዜ ንሕና ግን ክንዱ ዓይነት ሞቲቬሽን የብልናን ነቲ ፀላኢና ድርዕም ከነብሎ ኣነ ከምኡ ኮይኑ ይስማዓኒ ኤርትራ
ክንድቲ ናይ ብልጽግና ወይ እውን ክንድቲ ኣቢ ከጥፋአና ዝሓስቦ ኤርትራ ክንዱ መደብ ዘለዋ ኮይና ይስምዓኒ ነፍሳ ክትከላኸል ተደይ ኮይኑ ኢትዮጵያ ከተውድቆ አሚን ጌጋ እንተለን እስከ ጸሓፍ ላይ ኮሜንት ሴክሽን ሜይ ብናተይ ናይ በይነይ ሓሳባት ክኸውን ይኽእል እዚ ናይ ሆፕ ከም ክኸውን ከ እንታይ እየ ዝብል ኣነ ኤርትራ ነፍሳ ንምክልኻል ኩሉ ነገር እያ ትገብር ዘላ ነፍሰ ምክልኻል ግን ከቢድ እዩ ምክንያቱ ጽጋባ ዓሻን ጽጋባን ጎረቤት ተለካ ነፍሰ ምክልኻል ከቢድ እዩ sometimes ምን ነፍሰ ምክልኻል ክትቀትሎ ዘለካ ጸላይኻ ተደሃኒ ክትቀትሎ ኣለካ ሰብ ዝቀትለካ ምጽባይ ኣለ ምድሪ ፕሪኤምፕቲቭ ስጉምቲ ክትወስድ ኣለካ ኣቐዲምካ ከጥፍኣካ ምዃኑ ብቃላቱ ኤክስፕሊሲትሊ ገይሩ እንተነጊሩካ ከጥፍኣካ ከም ዝደሊ ሃገርካ ክወርር ከም ዝደሊ ንናጽነትካ ክወርር ከም ዝደሊ ብኩሉ ብጀነራላቱ ብሚኒስትራቱ ብፕራይም ሚኒስተሩ ብኩሉ መንገዲ ተነጊሩካ እንታይ ከም ዝደሊ ጸላይኻ እንተፈሊጥካ እንታይ ክትገብር ኣለካ ፕሪኤምፕቲቭ ዲሲዥን ክትወስድ ኣለካ ንስኻ ኣቐዲምካ ዓቕሚ እንተለካ ኮይኑ ካል ነገር ክትገብር ኣለካ ስለዚ ናቶም ኢንቴንሽንስ ናቶም ድሌታት ንሪኦ ኣለና ንኤርትራ ካሲዋ ክብድልዋ ብእገዳዲ ብካለ ብኩሉ ሽግር ክፈጥሩላን ፀገም ክፈጥሩላን ተኽኢሎም ድማ ሬጂም ቼንጅ ክገብሩ አሚን በወቅዑ እኮ ብድሮናት ጌርና ንፕሬዚደንት ኢሳያስ ዘሎ ቦታ ሃሪምና ነቲ ቦታ ከምዚ ጌርና ኣብ ባፅዕ ዘሎ ኣወል ስዒድ እኮ ነቲ ፕሮጀክት ኣቃሊዕዎ ነይሩ እኮ መመንጨዊ ኤሌክትሪክን ናይ ገለመላ ኣፅዋራት ኣብቲ ዘሎን ብድሮን ጌርና ዋላ ፕሬዚደንት ኢሳያስ ተዛሪቡ ኣብቲ አንቁር ከነብለይና ዘይሓሰብዎን ዘይመደብዎን እኮ ኣይኮነን ክገብሩ ይደልዮም እኮ ዓቕሚ ሓፂርዎም ዘሎ ስለዚ ናትና ጸላይ ሲሪየስ እዩ እንታይ ዓይነት ፀገም ኣብ ኤርትራ ክፈጥር ከም ዘሊ ሙሉ ብሙሉ ሓሲቡ ምስላጥ ኣብይዎ ዘሎ እምበር መደባቱ ንጹር ዝኾነ መደባት እዩ ዘለዎ ሓሳባት ናቱ ኩነታት ናቱ ስትራቴጂካዊ ፕላን እዩ ዘለኒ ብኩሉ ዋጋ ድማ ነዚ ክገብሮ ኢሉ ይዛረብ አንቂዱ ተበጊሱ ዘሎ ብወገን ኤርትራ ግን ኤግዛክትሊ እንታይ እዮም ክገብርዎ ዝደልዩ ነዚ ሓይሊ እዚ ንጹር ኣይኮነን ሕጂ ገለ ሰብ እንታይ ኢሉ ዲቤት ገብረ ንኽእል ጽቡቕ እዩ strategic ambiguity ይብልዎ ይባል ዘኸንታዩ ኤርትራ እንታይ መደባ ምዃኑ ዘይምፍላጥ ንጸላይ ጽቡቕ እዩ ንኤርትራ ጽቡቕ እዩ ምክንያቱ ናታ ኔክስት ሙቭ ኤርትራ እንታይ ምዃኑ ክፈልጥ ስለ ዘይክእል ሕጂ ኣነ ኩሉ ክገብር ከለኹ ከም ናይ ክልቲኡ ሳይድስ ኣነ ዝሓስቦ ብዛዕባ ኤርትራ መንግስቲ ኤርትራ ዝሓስቦ ኢለ ዝግምቶን እየ ክበኩም ዝደሊ ናተይ ሪቶ ከም ኣነ ከም ኤርትራ ክሪኦ ከለኹ ኤርትራ ኣግሬሲቭሊ አንጻር ዝብልጽግና ስጉምቲ ትወስድ የላን ባህላ እየ ምክንያቱ ንሳቶም ንፕሬዚደንት ኢሳያስን ንህግደፍን ክንቡንቁሮ ኢና እዮም ዝብል ሓሶት እዩ ግን ንኤርትራ ምልእት እዮም ክድምስሱ ዝደልዩ ስለዚ ዕላማ ናቶም ኣብይ ኣሕመድ ደርጊ ይኹን ሃይለ ስላሴ ጽቡቕ ገይሮም ስለዘይሃረምዋ ኤርትራ እያ ክሰዓሩ ዘይከኣሉ ዝብል እምነት እዩ ዘሎ ስለዚ ኣነ እንተሕረኸፀ ኣብዚያ ቦታ እዚኣ ኩላ ክድምስሳ ዝብል መደብ ክህልዎ ይኽእል ብግምጣሉ ኤርትራ ዋላ እኳ እንታይ ክትገብር ከም ደላ ኣብ ንጹር ዘይኮነ እቲ ዘይምንጹርነት ንኣቢ ከቢድ ክኸውን ይኽእል እዩ ምክንያቱ እንታይ እዮም ዝደልዩ ንሳቶም እንታይ ገብሩን እዮም ዝደልዩ ሃገር ድዮም ከፍርስዋ ዝደልዩ ንዓይ ድዮም ረጂም ክቕይሩሉ ዝደልዩ ሻዕብያ እንታይ መደብናቱ እንታይ ገብረኒ ዘሊ ዝብል ንጹር ኣይኮነ እንታይ ዓቕሚ ኣለዎም እውን ብዙሕ ግዜ ኣብቲ ኣኼባታት ናቱ ካብ ዝበሃል እዩ ኤግዛክትሊ ሻዕብያ እንታይ ዓቕሚ ኣለዎ ቴክኖሎጂ ናቱ እንታይ ይመስል ወታደራዊ ድልውነት ናቱ እንታይ ይመስል ኣብዘን ዝሓለፈ ዓመታት እንታይ ዓይነት ኣፅዋር ክሽምት ክኢሉ እንታይ ዓይነት ምድላዋት ኣሎ ምስ ግብፂ እንታይ ይረክብ ኣሎ ካብ ስዑድያ እንታይ ይረክብ ኣሎ ብካልእ መንገዲ ባዕሉ ዝገዝኡ ዘሎ እንታይ ኣለዎ ስለዚ ብልጽግና ንባዕሉ ብዙሕ ዘይተመለሰሉ ሕቶታት ኣሎ ሻዕብያ ዝኾነ ነገር መደባቱ ስለ ዘይገለጸሉ ግን ኣነ ክብሎ ከለኹ ኤርትራ ዘለዋ ዊንዶው ኦፍ ኦፖርቹኒቲ ግብፂ ሲሪየስሊ ምስ ኤርትራ ክሰርሕ ከም ደሊ ብሚድያታቶም ንሰምዖ ኣለና ስለዚ ዊ ሃቭ ቱ ካፒታላይዝ ነዚ ሙሉእ ብሙሉእ ክንጥቀመሉ ኣለና ባህላይ ኣነ ከም ጆርጆ ምስዑድያ ንስዑድያ ነዚ ኩሉ ዝገብሮ ዘሎ ፕሬዚደንት ኢሳያስ ሓደ ዓቢ ተራ ተፃዊታው ስዑድያ እዚ ሕጂ ኩሉ ትገብሮ ዘላ ምንቅስቃሳት ዓብይ ጽልዋ ዝፈጠረ ፕሬዚደንት ኢሳያስ እዩ በቲ ፕሬዚደንት ኢሳያስ ዝፈጠሮ ጽልዋ መን ይኸስብ ኣሎ ሕጂ ከረየኩም እየ what's going on ከረየኩም እየ ሓደ ካብቲ ዝበሃል ዘሎ መጀመርያ በዚያ ንጀምር cancelled all agreements with the United Arab Emirates, citing what it called strong evidence of actions undermining the country's sovereignty and unity. January the 13th, 2026. Somalia made a decision that sent shockwaves through the Gulf and beyond. In a single cabinet meeting, the Somali government terminated every single agreement with the United Arab Emirates. Not suspended, not reviewed, terminated. Every security deal, every defense partnership, every port agreement, gone. The message from Mogadishu was crystal clear. Our sovereignty is not for sale, and our territory is not a playground for external powers pursuing their own agendas. This isn't just another ኣብዚ ንሪኦ ዘለና እዚ ካቢነ ናይ ሶማልያ ዝወሰኖ ናይ ብሓቂ ብቃላት ብትክክል ንክትገልጾ ከቢድ ዝኾነ ኩነታት ኢና ንርኢ ዘለና ሃው ካም ሶማልያ ከምዚ ዓይነት ፋንዳሜንታል ስጉምቲ ክትገብር ክኢላ ኣይ ኣም ስቲል ኢንቨስቲጌቲንግ
نزي مصلحتي دحر مصلحتي دحر مصلحتي دحر مصلحتي يزغبرلو زلو سلامتاي سوماليا ناي بحق زغداي زي كواص يخل دي نحد امارات دبحال اب تعد سراورو وشت سديد زنبره بنقي راوتيا ابت بوتاتي كم ناتا علامه نخيسا نختقصل تخلدو زبل ربا بزح غزي انا ابتي ريسيرش زغبرو زلو and I'm getting a lot of information اتي زغبرو زلو وسانه نشنت وسانه كم زي كونه ناي عمقت مصنعتي ناي نوح وان سراح نوح وان بدحر مغارجا دسرحلو زنبر جن زياك نغركم زيا جن زيا قداسيا اتو كونتات حجز له انبيبوم يم تتكيمملو نتو كونتات نت مدرخ نتي تفتيرو زله عدلات تقيمم عابي سقمتي كوز كم زخالي زنقر زلو اتا كلتا ودبات زلوا ارتاح مبزحتو تينا عبيتي كتاماتات زرغب صرقياتات اب اوان مجزعت تبيانن دحريون زتسرحيو دحرينات نت كم صرقيا باصع عسب زامسلو حدستي حندن قطرانن صرقياتات كو انت تسرحو تحت قرصي مغعزه اتا حجر ازيو زارغن صببتن مخانو بريزيدنت إساس اب قالمتيقو كغلصو تسميعو لمعت كم خنت الله كم خنت رجعتي ناسمت كن قليلا كونن ناسمت خبط كاب حرنت او خالسي ناي لمعت مختنا كونزف يبلون نغلطاشن 16 قدامنتاتنا كلم قلالم اب تعتقرص يخون الله تعتقرص انتايو بستفلالي ورات بستفلالي ورات عبيتي ناي سرقياتات ناي تعتقرصي وطنا تمصينا نسرح سنهنا كم تدلينا كم تذبحنا كذا سرقياتاتنا حالات قباطهم عقبهم كلهم مسمابهم تفلالي أولتاوي ونتاتهم أبقمتاتها نتي ناي قطبانا عبيت ناي مهرتنا مبركات أي بركتني الله سلازي تحت غرسي سجر ده يقولوا سلادو خلنا ناي تحت غرسي قدام كم عابر استدعى كله كم قدام الناس لوجود حالي مدبات كتصرف لنا منتي ناي سرقياتاتنا قدام كم بحد غير كاخصاد محز وي معك صاد محز بالك صاد محز مالك تمهرت مالك نزغول لزين أي لمعات مدبات صلات بصلات اندستري باندستري تزرولو أما ودعتا نعود خون سبال لكادي ماكينة غزيها تمسط إلى مولا خابزن كابتن كترخبولو إلى نعود خون تقاطات وتقواساقس إلى زلاغي ساستينبل تخوانا ناي لمعات مدبات صلات بصلات اندستري باندستري وتتعاطاتون دحر كوانكا ناي سب تسقاها قدم كتمعبل كتكلا لكا ناي سب تسقا خي معبلكا زغونا ناي لمعات مدب تكبر علىه إلكان نجهرا زربا أي وصاصعناني نزاربولهم نخ ኣብዚ ሕጂ ከም ትሪእዎ ዘለኹም ብዙሕ ነገራት እንድዩ ኣብዚ ሚድያታት ዝረብ ዘሎ ፕሬዘንት ኤርትራ ንኣብነት ሓንቲ ካብቲ ፅቡቕ ከይዳትሉ ዝንብሎ ነገር እንተሎ እንታይ እዩ ትምህርቲ እዩ መብዛሕትኡ ኤርትራዊ ትምህርቲ ብናፃ ኩሉ ሰብ ክመሃር ክኢሉ ክሳብ 70 ዲ 80 መሃይምነት ከነጥፍ ክኢልና ንብል ኣለና ከም ትሪእዮ ዘለና ግን እቲ ትምህርቲ ኣብ ቆጠባ ናይ ኤርትራ ክንዱ ዝኣክል ለውጢ ከም ዘየምፅእ ፕሬዘንት ኢሳያስ ይዛረብ ኣሎ but the reason is that education alone ደረጃ ትምህርቲ ኳሊቲ ናይ ትምህርቲ ወይ እውን ዓቕሚ ናይ ትመንሰይ ብደረጃ ትምህርቲ ስለ ዝሓመቐ ድዩ ወይስ ወላ እውን እቲ ዝርከቡ ዝተምሃረ ተምሃራይ ኮፍ ምባል ስለ ዝኣበየ እዩ ኣይ ቲንክ ኣብዚኣ ጉዳይ እዚኣ ትምህርቲ ንበይኑ ጥራይ ለውጢ እንድሕር ጌርካ ኤርትራ በዚ ሕጂ ዘላቶ እቶም መንእሰያት ተማሂሮም ኣብ ዝበዓል ኣብ ኩሉ ዓለም ዝኸዱ ዘለዉ እንድሕር ካብቲ ሃገር ዝወፁ ኣለዉ እቲ ኩሉ ኢንቨስትመንት ናይቲ ሃገር እውን ዳርጋ ኤርትራ ይትኸስበሉን እያ ዘላ ክንብል ንኽእል ካብዚ ናተይ ዝፍለ ሓሳብ ዘለኩም ክትብሉ ትኽእሉ እዮም ክንደይ ክፋል ናይቶም ዝተምሃሩ ኣብ ዓዲ ኮፍ ኢሎም ከበርክቱ ይመርፁ ኣለዉ ይትሕቶ ድሕሪ ተማሂሩ እዚ ኩሉ ኮሌጃት ድዩ እዚ ኩሉ ናይ ቴክኒካል ስኩል ኣብ ኡጋንዳ ገለ ዝገብርዎ ዘሎ ክትሪኦም ከለኻ ኣበይ ተማሂሮም እንድሕር ኢልካ ኣብ ኤርትራ እዮም ተማሂሮም ኣብ ደገ ከይዶም ኣይኮኑ ተማሂሮም ግደፎት ኣብ ኤሮጳ ዘሎን ገለ መለን ነፍሱ ዝኻለይ